سلام كما يتوعلو كبرات تخطاتلتي فنو اير تي في نسعستي استلالوا زينا ومسنادو حيزنا لكم قريبنا لنا نمكتالكم بخبر زعدم ايدن قبر سلاسي بغندنا تبتات فيلم مرحة حقرات المنكستاتنا يوهانا ملغت سريدوم إيرتراوان نبرت دوب السودان فرنسان تبلنا تنساب علوم بيتمرت حرشان تكنيك حقازن فراد سبان وطيئتون نمعبايت نتفالا عب ديمقراسيويت ريبابليك كونغو بسنكم تحل جلابو 137 مويتوم عبايت عوم مرجع أوروبا حبرت محبرنا تاوسل في بزحنة منابر خصص تشاينا مس أمريكا زلوان قداوزين مقراو بزي تاخد فتحو كان تدلف ليتا President Poland Andrzej Duda, President Portugal Marcelo de Sousa, ንግስት ዓባይ ብሪጣንያ ኤልሳቤጥ ዳግማዊት፣ President Cuba Miguel Diaz-Canel, President Confederation Swiss ኦሊ ማውረረ፣ መራሒ ኦማን ቃቡስ ቢን ሰዒድ፣ ንጉስ ኔዘርላንድ ዊሊያም አሌክሳንደር፣ ቀዳማይ ሚኒስተር ታይላንድ ጀነራል ፕራዩት ቻን ኦቻ፣ President Filistin Mahmoud Abbas كمان President Algeria عبد القادر بن صالح بمغنيات مبل 28 عامت ناتنت نيوهانا ملغت سريدوم اتوم مرحتي اب بسم مس منغستو من حزبتاتو من سردو ملغتي نبريزيدنت إسياس أفورقي مولوت عنا نيرتران حزبان دما سلامن بلصقنان تمنيوم إيرتراوان نبرتي دوب سودانن فرنسان صنعات بصنعاتن لمعات بزبل مريح تيما ب25 قنبت اب جوفا دبو صنبل مبل 28 عامت نازنت إيرترا اكايدوم نزبصحنا زيناو صبصاب ميكيل حدكو خقربويو ኣብቲ ዕድመ ዝተገብረሎም ስልጣን መንግስቲ ሪፓብሊክ ደቡብ ሱዳን ዲፕሎማስያኛታትን ኣስታት 1500 ዜጋታትን ዝተሳትፎ ጽምብል ኣምባሳደር ኤርትራ አቶ ዮሐንስ ተክለ ሚካኤል ኣብ ዘስምዖ መደረ ኣብ ዝሓለፈ 20 ዓመታት ንህዝቢ ኤርትራ ዘጋጠመ ኩሉ ዓይነት ፈታኒ ተጻብኦታትን ህዝቢ ኤርትራ ዘረኣዮ ጽንዓትን ድሕሪ ምጥቃስ ሎሚ እዚ ኩሉ መሰናኽላትን ተጻብኦታትን ብጽንዓት ተሰጊሩን ተሳዒሩን ምስቲ ኣብ ኢትዮጵያ ዝመጸ ለውጢ ናብ መዋዕለ ሰላም ተኣትዩ ከም ዘሎ ክልቲዮ መንግስታት ድማ ነቲ ንህያው ረብሓታት ህዝብታቶም ዘገልግልን ዘሳጉምን ጥቡቅ ፖለቲካዊ ቁጠባዊ ማሕበራዊ ባህላውን ጸጥታውን ምትሕባር ክሰርሑ ዝኣተወ ቃል በብመድረኹ ኣብ ምትግባር ከም ዝርከቡ ገሊጹ ሎሚ እዚ ኩሉ መሰናኽላት ተጻብኦታትን ብጽንዓት ተሰጊሩን ተሳዒሩን ምስቲ ኣብ ኢትዮጵያ ዝመጸ ለውጢ ናብ መዋዕለ ሰላም ኣቲናሉ ኣለና ክልቲኦም መንግስታት ድማ ነቲ ንህያው ረብሓታት ህዝብታቶም ዘገልግልን ዘሳጉምን ጥቡቅ ፖለቲካዊ ቁጠባዊ ማሕበራዊ ባህላውን ጸጥታውን ምትሕባር ክሰርሑ ዝኣተውዎ ቃል በብመድረኹ ኣብ ምትግባር ይርከብ እዚ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ናይ ሰላምን ምሕዝነትን ኩነታት ኣብ ሓፂር ግዜ ኣብ ዞባና ብሓፈሻ ኣብ መንጎ ኤርትራ ኢትዮጵያ ሶማሊያ ኬንያ ደቡብ ሱዳን ካልኦት ድማ ብፍላይ ፈጢርዎ ዘሎ ድባብ ምሕዝነት ምትሕጋዝን ዘደንቕ እንተኾነ እዚ እወታዊ ምዕባለታት ደስ ዘይብሎም ሓይልታት ስለዘይሰኣኑ ግዳ ካብቲ ቀንዲ ውራይካ ከይበኮርካ ብንቕሓት ምክትታልን ምምካትን እዋናዊ ተልእኾና ክኸውን ይግባእ ጽንዓትና ዩ ሓይሊ መኸተና ጽንዓትና ድማ ምስጢር ዓወትና ዝበል ኣምባሳደር ዮሐንስ ንጥፋኣትና ዝተበራርዩ ጸላእትን ተጻባእትን እኩይ ሕልምታቶም ምዝ ዘይንደል ከውሒ ተራጺሙ ከም ዝበነነ ብምጥቃስ ሕጂውን ቀንዲ ዕጥቅና ጽንዓት ብምግባር ኣብ ጉዕዞ ህንጸት ሃገር ተኣምር ክንሰርሕ መብጽዓና ከንሕድስ ከም ዝግባእ አብሪሁም ኣቦ መንበር ማሕበረ ኤርትራውያን ነበርቲ ጁባን ከባቢያን አቶ ሃብቶም ዘርኡ ወገኑ ኤርትራዊ ኣብ ዝሃለወ ይሃሉ ሃሙን ቀልቡን ምስ ሃገሩን ህዝቡን ከም ዝኾነ ናጽነት ድማ ብሌን ዓይኑ ምዃና ብምሕባር ኣብ እዋን ተጻብኦታት ተኣምር ዝሰርሐ ፍቕሪ ሃገርን ሓድነትን ኣብ ዝሓድሽ መዋዕለ ሰላም መሊሱ ከም ዝስውድ ጽኑዕ እምነቱ ገሊጹ ኣብ ስሉም ውቁብዳስ ኣዳራሽ ተኣኪብና ጽንዓት ብጽንዓት ንልምዓት ዝብል ተማና ንላዕሊ ኣበሪኽና መበል 28 ዓመት ልደት ኤርትራ ርሑስ በዓል ናይ 20 ዓመት መኸተና بدرب عود زازلنا كالعالم زي بالله فليتن
ብልጽን ታሪኻዊትን ዓመት ገብራ እቲ ንልዕሊ 8 ሰዓታት ዝቐጸለ ጽምብል ብባህላውን ስነ-ጥበባዊ መሰናዶታት ደሚቑ ነይሩ። እዚ ከምዚ ኢሉ እንከሎ ኤርትራውያን ነበርቲ ፓሪስን ከባቢያን ፈረንሳይ 25 ግንቦት ኣብ ዘካየድዎ ምዕሩግ ጽምብል ኣምባሳደር ሃና ስሞን ኣብ ዘስማዓቶ ቃል ህዝብን መንግስትን ኤርትራ ጸኒዖም ሳላት ዝመከቱ ኣብዚ ትስፉ መዋል ከም ዝተኣትወ ብምሕባር ብከቢድ ዋጋ ንዝመፀትን ዝተዓቀበትን ናጽነት ብልምዓት ምኹላዕ እዋናዊ ተልእኾ ከም ዝኾነ ኣብሪሃም እዚ ተጀሚሩ ዘሎ መስርሕ ሰላም ፈላሚ ስጉሚ ናብቲ ንብህጎን ንጽዕረሉን ዞባዊ ሰላምን ረጋእትን ከም ዝኾነ ዝጠቐሰት ኣምባሳደር ሃና ኣብ ዞባናን ዓለምን እወታዊ ጽልዋታቱ ከም ዝሕየል ብምግባር ናይ ቀዳምነታትና ቀዳምነት ከም ዝኾነ ነጺሮም ኣብ ቤጂንግ ቻይና ዝርከቡ ኤርትራውያን እውን ብተመሳሳሊ 25 ግንቦት መበል 28 ዓመት ጽምብል ናጽነት ኣብዒሎም ዓዲ ጻዕሪ ዓዲ እንኮ ቀልቢ ትሻዓተ ርእሲ ዓዲ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ ማዕርኣፋ بتمساسالي ኤርትራውያን ነበርቲ ሕቡራት መንግስታት አሜሪካ ካናዳን ጀርመንን ጽምብል ናጽነት ብድምቀት ኣብዒሎም ካብቲ ቦታ ንዝበጽሐና ጸብጻብ ሙሴ በኽራጤን ከርቦዩ በመሰረት ከካቦቱ ዝበጽሐና ሓበሬታ ተቀማጦ ሃሪስበርግ ኦክላንድ ሳን ሆዜ ሚኒያፖሊስን ሴንት ፓውል ሕቡራት መንግስታት አሜሪካ በጎኖም ንዕለተ ናጽነት ሃገሮም ብልዑል ሃገራዊ መንፈስ ኣብዒሎም ኣብ ከተማ ሃሪስበርግ ፔንሲልቫኒያ ዝተኻየደ ጽምብል ስድራ ቤታት ውልዳትን ሒዘን ብምምጻእ ዘማዕረጎ ምንባሩ ካብቲ ቦታ ዝበጽሐና ሓበሬታ ረድዩ ነበርቲ ኦክላንድ ዘካየድዎ ጽምብል ድማ ብቐንዱ እቲ ማሕበረኮም ንህፃናት ደቁ ብሃገራውን ሕብረተሰባውን ክብርታት ተኸስኪሶም ንኸዓብዩ ንዘካየዶ ጻዕሪ ዘጉልሖ ኮይኑ ብድሙቕ ህዝባዊ ጓይላ ተሰኒ ነይሩ ብተመሳሳሊ ኣቐድም ኣቢሎም ነበርቲ ሳንታ ሮዛ ንዕለተ ናጽነት ኤርትራ በውዕውዕ ሃገራዊ መንፈስ ከም ዝጸንበሉ እቲ ዝበጽሐና ሓበሬታ ኣመልኪቱ ነበርቲ ሳን ሆዜ ካሊፎርኒያ ድማ ብምኽንያት ጽምብል ዕለተ ናጽነት ባንዴራ ሃገሮም ኣብ ጎደናታት ከተማ ብምስቃል አንበልቢሎም ብ25 ግንቦት ኣብ ከተማታት ሚኒያፖሊስን ሴንት ፓውልን ሚነሶታ ዝቕመጡ ዜጋታት ኣብ ዝወድብዎ ጽምብል ድማ ዋና ኣኽባር ሕግታ ክፍለ ሃገር ኪዝ ኣሊሰን ኣብ ሓድነትን ስኒትን ኤርትራውያን ዘለዎ ኣድናቆት ክገልጽ እንከሎ ኣማሓዳሪ ሚኒሶታ ቲም ዋልዝ ድማ ካብ ከንቲባ ከተማ ሴንት ፓውል መልቨርን ካርተር ዝተላእከ 24 ግንቦት ኣብ ከተማ ሴንት ፓውልን ኣብ መላእ ግዛት ሚኒሶታን መዓልቲ ኤርትራ ተባሂላ ክትጽዋዕ ዝእውጅ ወረቐት ምስክር ንማሕበረኮም ኤርትራውያን ረኪቡ እዚ ከምዚ ኢሉ እንከሎ ኤርትራውያን ነበርቲ ቶሮንቶ ሳስካቱን ኤድመንተን ካልጋሪ ኦቶዋን ቫንኩቨርን ካናዳ ንዕለተ ናጽነት ምስ ሃገሮምን ህዝቦምን ዘለዎም ጥምረትን ፍቕርን ብዝገልጽ ኣገባብ ጸንቢሎማ ነበርቲ ቶሮንቶ ኣብ ዘካየድዎ ጽምብል ከንቲባታ ከተማ ጆን ቴሪ ንኡሩም ስነ ምግባርን ጥርናፈን ኤርትራውያን ከምኡውን ባህሎምን ክብርታቶምን ዓቂቦም ናብ ሓደስቲ ወለዶታት ንምስግጋሩ ንዝገብርዎ ጻዕሪ ብስም ቤት ምኽርታ ከተማ ምስጋና ብምቕራብ የውሃንኡ ገሊጹ ነበርቲ ከተማታት ኮለን ቡፖርታልን ኑረርበርገን ጀርመን ብወገኖም ዘካየድዎ ጽምብላት ድማ ኣብ ህዝቢ ኤርትራ ንዘሎ ስኒትን ምክብባርን ብዘንጸባርቕ ኣገባብ ዝተወደበ ኮይኑ ክብርታት ናብ ተካቲ ወለዶታት ንምውራስ ዝዓለሙ ከምኡውን ድሙቕ ህዝባዊ ጓይላ ብዘጠቓለለ መሳነዶታት ማዕሪጉ ምንባሩ ካብቲ ቦታታት ዝበጽሐና ሓበሬታ ኣነጺሩ ኣብ ዝተፈላለዩ ቦታታት ሃገርና ቀረብ ጸባን ውጽኢቱን ንምዕባይ ጻዕርታት ክካየድ ጸኒሕሎ ከም ኣካል ናይዚ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ምዕባይ ፍርያት ጸባን ውጽኢቱን ትነጽፋላ ወኪል ኤርና ሰመረ እየብ ንዘዳለወ ጸብጻብ ፍርቱና ዓንዶም ከተቐርበያ ቤት ትምህርቲ ሕርሻን ቴክኒክን ሓጋዝ ጸባን ውጽኢቱን ትምስርሕ ፋብሪካ ዝነበረ ሕጽረታት ተማሊኡ ፍርያታት ክብምባል ኣብቲ ከባብን ኪንኡ ዘሎ ጠለብ ንምርጋጽን ትሰርሕ ከም ዘላ ተገሊጹ ኣካያዲ ስራሕታ ፋብሪካ ኣቶ ዓወት ንጉሰን ኤሪና ኣብ ዝሃቦ ሓበሬታ እታ ብሙክራት ሶማያ ትካየድ ትካል ኣብ ርእስቲ ክሳላሰል ጸንሐ ንጥፈታት ኣብ ሓደ ግዜ 500 ሊትሮ ዝተፈላለየ ዓቐን ዘለዎ ርግኦ ትዕሽግ ሓዳስ ፋብሪካ ተዋዳትላ ስርሓ ኣብ ምጅማር ከም እትርከብ ብምሕባር ኣብ ቀረባ እዋን ብቕዓቱ ዝተዋሕሰ ርግኦ ንዕዳጋታት ከም እትቐርብ ኣፍሊጡ ፋርማጀሎ ሪኮታ ርግኦ ሕጂ ርግኦ ምስራሕ ንርከብ ኣለና ማለት ሓድሽ ማሽናት ተኣታቲና ትሕተ ቅርጽስ ኣብዛ ዓመት ዝብዙሕ ምሕያሻት ገርና ኣለና نعمل حداش رجوع مسرحية حجي اتينا لنا حجينا برجوع نعداقان نبصحون
ንቀራረብ ኣለና ማለት እዩ። እቲ ትካል ብተወሳኺ ፋርማጆ፣ ጠስሚ፣ ርግኦን ካልእ ውፅኢት ጸባን ብምፍራይ ብቐዳምነት ነበርቲ ከባቢ ካብኡ ሓሊፉ ድማ ንዕዳጋታት ከረንን ኣስመራን ብርቱዕ ዋጋ ንምሻጥ መደብ ከም ዘሎ ኣተዓወት ብተወሳኺ ኣብሪሁ ኣብ ቤት ትምህርቲ ሕርሻን ቴክኒክን ሓጋዝ ብዓውዲ ስነ እንስሳ ተመሪቓ ኣብታ ትካል ናይ ስራሕ ዕድል ዝረኸበት ሓኪም እንስሳ ወይዘሮ ሃንስ ከሰተ ኣብ ዝሃቦት ሓበሬታ በታ ትካል ዝውነና 62 ናይ ጸባ ከብቲ ከም ዘለዋ መዓልታዊ ድማ ካብተን ዝሕለባ 190 ሊትሮ ጸባ ከም ዝፈርእ ብምሕባር እቲ 60 ሊትሮ ብጸብኡ ናብ ህዝቢ ክሽየጥ እንከሎ እቲ 130 ሊትሮ ከም ዝምስራሕ ገሊጻ 62 ከብቲ ኣለዋና ካብአን ተን 20 ዝሕለባየን መዓልታዊ ጸባ ኻኒ 190 ሊትሮ ነፍሪ እቲ 60 ሊትሮ ንህዝቢ ይሽየጥ እቲ ዝተረፈኻ ኣብ ፕሮሰሲን ፋብሪካ ኣሎ ናይ ጸባ ፕሮሰሲን ኣዋኣቱ ኣብ ንዑስ ዞባ ፎርት ሰዋ ንቕሓት ነበርቲ ኣብ ተጠቃምነት ትካላት ጥዕና ብሓፈሻ ኣብ ምክልኻል ሕማማት ድማ ብፍላይ ንምዕባይ ዝካየድ ዘሎ ጻዕሪ ውፅኢት ይርከቦ ከም ዘሎ ወኪል ቤት ጽሕፈት ኣገልግሎት ጥዕና ንዑስ ዞባ ነርስ ኣማኒኤል ሓቢሩ سبق ساقماوي من نوابرو زعبلولو محبراوي هيوت اب زهبو اغلغلوت كابتوم قند بدهوتات مخانو زتقسا نرس امانيل سالا لعل ابركتو وكلت تعنا عدن سب مويا تعنان كساب زرحق خبابيتات مسرتاو حكمنا اغلغلوت يوهب كمزلو بمتقاس اب قدماي ربعي نايز عمت زي 49 عديتات اب تكال تعنا كم تغلاغلا تريو حمام عاسو كم زنقولقله شفنا كتابه دمو عبيت كم زمزغبت غليصو نرس أمانيل أب موداتا صفحاتن بزحي تقلقلتن أنايتون الزوبا أب قمت زأتوا وسخت كالات عنا مسجبر مترنا في عدتها دما مسد زدفعلو أبتن الزوبا زوها بزلو حكمنا أقلقلت بزبلت أكسقهم كم زخيل أبرهيو نبرتي بوغنوم تعنا حبرة سب نموحاس نزكايد زلو تعري دحر مموقاس كاتسالنا تكالات عنا نموحاسن نمعبالن أبركتهم كم زايدو قليتهم ኣብ ንዞባ ፎርቶ ሰዋ ክልተ ማእከላትን ሰለስተ መደብራትን ጥዕና ኣለዋ ክቡራት ተዓዘብትና ኣግራው ዘናታት ሒዘ ድሕሪ ዝሓጻር መሰጋገሪ ክምለሰኩም ምክታልኩም ክትቀጽሉ ደጊመ በኽብሪ ዕድም ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዝሓለፈ ቀዳመ ሰንበት ብዘጋጠመ ሓደጋ ምጥሓል ጃልባ ብውሕዱ 37 ከም ዝሞቱ ካብቲ ከባቢ ዝተፈነወ ዜና ቃልሑ በቲ ኣብ ምዕራባዊ ሸነኽታ ሃገር ኣብ ዝርከብ ቃላይ ዘጋጠመ ሓደጋ 200 ሰባት ተዳሃዮም ጠፊኡ በምህላው ቁጽሪ ሞታት ክውስኽ ይኽእል እዩ ዝብል ስጋት ኣሎ ሰበስልጣን ኮንጎ ነዚ ኣመልኪቶም ኣብ ዝሃብዎ መግለጺ ዛጊት ብዝተኻየደ ስርሒት ህይወት ኣድሕን 80 ተሳፈርቲ ብህይወት ከም ዝድሓኑ ሓቢሮም ጠንቅቲ ሓደጋ ዛጊት ብንጹር እኳ እንተዘይተፈልጠ እታ ጃልባ ልዕሊ ዓቕማ ኣሳፊራ ከም ዝነበረት ገሊጾም ኣብ ዲሞክራሲያዊት ሪፐብሊክ ኮንጎ ብሰንኪ ዘጋጠም ተደጋጋሚ ሓደጋ ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ጸብጸባት የመልክቱ ኣብ ባይታው ምርጫ ኤውሮጳ ሕብረት ማሕበርነታውያን ሰልፍታት ብዙሕ መናብር ብመቀናቅንቶም ሰልፍታት ከም ዝተመንዝዑ ካብቲ ከባቢ ዝተመሓላለፈ ዜና ረዲኡ ኣብ ኩለን ኣባል ኤውሮጳ ሕብረት ካብ 23 ክሳብ 26 ጉንበት ኣብ ዝተኻየደ ምርጫ ደገፍቲ ሙሉእ ሕብረት ኤውሮጳ ዝኾኑ ማሕበርነታውያንን ዓቃባውያንን ሰልፍታት ንዝበዝሑ መናብር እኳ እንተተቆጻጸርዎ ሓያሎ መናብር ብሃገራውያንን ሊበራላውያንን ሰልፍታት ከም ዝተመንዝዑ ጸብጻብ ውጽኢት ምርጫ የመልክት بسنك زدما محبرنتاويانن عقباويانن سلفتات ابتي 751 منابر زلو بايتو اوروبا او حبرت اتزدلي عبلالي منابر نمرغغات دحري 4 عمتات نفلما اوان مسكال اوت سلفتات لفنتي كمسرتو كغدديوم ቻይና ምስ ኣሜሪካ ዘለዋ ንግዳዊ ዝምድና ብኽልተ ኣውዘተ ክትፈትሖ ድሌት ከም ዘለዋ ኣፈኛ ሚኒስትሪ ጉዳያት ወጻኢ ሃገር ሉካንግ ገሊጹ ሉካንግ ሎሚ ኣብ ከተማ ቤጂንግ ኣብ ዝሃቦ መግለጺ ሃገሩ እቲ እንደኸረረ ዝኸይድ ዘሎ ንግዳዊ ዘይብቅዳው ብዘተ ጥራይ ክፍታሕ ኣለዎ ዝብል ንጹርን ዘይቀርን መግለጽ እኳ እንተለዋ بوغن ممحدار بريزيدنت ترامب ግን ብዛዕባ እቲ ጉዳይ ዝምልከት ዘይሓናጺ መግለጺ ወሃብ ከም ዘሎ ወቂሱ
ኣፈኛ ሚኒስትሪ ጉዳያት ወጻኢ ቻይና ነዚ ወቀሳዚ ዘቕርብ ዘሎ ፕሬዚደንት ኣሜሪካ ዶናልድ ትራምፕ ሃገሩ ምስ ቻይና ንግዳዊ ውዕል ክትገብር ቅርብቲ ከም ዘይኮነት ሎሚ ኣብ ከተማ ቶኪዮ ድሕሪ ምግላጽ እዩ ኣሜሪካን ቻይናን ኣብ መንጎአን ዘለው ንግዳዊ ዘይምቅዳው ንምፍታሕ ካብ መወዳእታ ኣዋርሕ ናይ ዝሓለፈ ዓመታት ሒዘን ተደጋጋሚ ዘተኸካይዳ ከም ዝጸንሓ ዝፍለጥ እዩ ይኹን እምበር ሰበስልጣን ቻይና ኣብ ትሕዝቶ ናይቲ ዘተ ዝካየደሉ ዝነበረ ንድፈ እማመ መሰረታዊ ለውጢ ክግበር ኣብ መጀመርያ ናይ ዝወርሕ እዚ ድሕሪ ዘቕረበዎ ጠለብ እቲ ዘተ ኣብ ዕጹብ ማዕጾ ከም ዝበጽሐ ጸብጻባት የመልክቱ ድሒሩ ፕሬዚደንት ትራምፕ ኣብ ልዕሊ 200 ቢልዮን ዶላር ዝዋግኡ ፍርያት ቻይና ተግቢርዎ ዝነበረ ናይ 10 ሚእታዊት ቀረጽ እታው ናብ 25 ሚእታዊት ክብ ድሕሪ ምባሉ ድማ እቲ ኣብ መንጎ ክልቲአን ሃገራት ጸንሐ ንግዳዊ ዘይምቅዳው ናብ ዝለዓለ ጥርዙ ከም ዝዓረገ ኪላታት ዓውዲ يردو سمين كوريا نيكلاساوي مدباتا زوقس بأمخاري هاجراوي ጸጥታ أمريكا أبز سالستزين استوهبه مجلسي بترنتيكاتو أمريكا هاجراوي ጸጥታ أمريكا جون بولتن سمين كوريا أبز حلفة قربا أوان زكايدوتو كل التفلتنات ميسايل نحقاقات بايتو ጸጥታ حبرات هاجرات زتحس مهانو بمحبار قبل عليا توسخ تصاطي كجبر متوعي زغلت بزي زتقطعت سمين كوريا زكايدوتو ناي حاطير رحقات فتنات لولاونتا كاب موحاس حليفو نخالوت هاجرات بالتاوي كم زيتقلو بمحبار منستر بولتن زهابو بغلتي امونغان مونغو امريكان نزلو معوالتات بقالوتا خصلو خم زخل اطنققا بريزيدنت دونالد ترامب نتي فتناتاتو كو انت تقاومو بزح شغلوت سفتر كم زيكونه جن حبيريو زحلفو رحلكاتيت امونغو بريزيدنتات ترامبن كيم جونغ اونن زتخايده ناي كلاي غزي يركب بزي سممع دحر مززامو سيمن كوريان نيكلوساوي مسالطاتات داغماي كتبرابرو كم زجمرتيو زغلت بزي دما قلولاو حوس دسيت كوريا نمهدا زكايد زلو صعري بالوتا خصلو خم زخل ناي قربا تعذبتي كغلصو صنيحوم يخون امبر مرحت امريكان سمين كوريان نتو كونتات نمهدا سالسا يركب ككايدو خم زخلو اميتلو كاب 25 قنبت اب جابان ناي 4 معلتات عدت زكايد زلو بريزيدنت امريكا دونالد ترامب مس قداماي مينستر شينزو ابه تراخيبو اب منغو هاغرون جابانن بزعبا زلو دغداو زي معرينت زمت ورحي زكايد وعلى مرحت هاغرات غوجل عسرا كم اون بزعبا غداي نيكلوساو قلولاو حوس دسيت سمين كوريان مفتاح كايد زخل دبلوماساو صعرتات تزراريبو بريزيدنت ترامب دحر زيركب اب زهابو غازيطاو مغلطي قداماي مينستر اب نتا امونغو امريكان جابانن زلو زي ميزاناوي نغداوي لووت نممحياش كصعر بخانو قال كمزات ورديو بريزيدنت ترامب بتوسخي جابان اب نغداي نيكلوساوي قلولاو حوس دسيت كوريا بسلام نمفتاح بامريكا تمريحو زكايد زلو دبلوماساو صعري امنت كتحدر صويعو أمريكان جابانن أمونغان نزلو زي ميزاناو نقداو اللووت نممحياش زغل چبوت سقمتين نموساد أبزمت ورحي نحاسة زتا خكايد مدب كم زلون ناي قربات عزبتي قلتو بريزيدنت ترامبن قداماي مينستر شينزو أبن نزي زي ميزاناوي نقداو اللووت كلتين هاقرات نممحياش چبوت سقمتي كواسد زغل تبقسو كواسدو أب مرردا زبت حزلو ممحدار واشنطن نتو قداين مفتاح لكع كم أب لعلي فريات تشاينا كوسدوت أن حوسق قرصتاو أب لعلي إندستري مكاين جابان ون تمساسال سقمتي كم زوسد كتنقق دحر مزنحيو መንግስት ሪፐብሊክ ደቡብ አፍሪካ ኣብ ተሃገር እና በአሰን ዝኸይድ ዘሎ በከለ አየር ንመቆጽጻር ዘኽእል ግብሪ በከልቲ ጋዛት ከም ዘታታተወ ምንጭታት ሓቢሮም እዚ ፕሬዝዳንት ደቡብ አፍሪካ ሰሪል ራማፎሳ ብ26 ጉንበት ብኽታሙ ዘጽደቆ አዋጅ ግብሪ በከላ ካብ ዝመጽእ ወርሒ ሰነ ተግባራዊ ከም ዝኸውን ንነፍስ ወከፍ ዝተፍእ 1 ቶን ካርቦን ዳይኦክሳይድ ናይ $8 ግብሪ መንግስቲ ክኽፈሎ زسجدديو اتسقمتي ابتا ببكلا اير اب اهجر افريكا بقدامنت اتتقس دوب افريكا متن زتفا بكلت غازات اب مغدال استواصو كم زلويو سبسلطان تهاجر زحبرو
ይኹን እምበር እቲ ተወሲኑ ዘሎ ግብሪ በከል ጥጋዛት ነቲ ደቡብ ኣፍሪካ ኣብ 2015 ዝተኸተመሉ ክሊማዊ ስምምዕ ዝምጥን ከም ዘይኮነ ተጣበቕቲ ኣከባቢ ይወቕስለዉ በአሽሓት ዝቁጸሩ ነበርቲ ሪሳዊት ከተማ ሴንት ፒተርስበርግ መበል 316 ዓመት ምምስራት እታ ከተማ ብልዑል ማዕርግን ኣብ መዝገብ ክብረ ወሰን ክሰፍር ዝበቅዕ ሙዚቃዊ ምርኢት ህርመት ከበሮን ጸንቢሎም ኣብቲ ብ26 ጉንበት ዝተኻየደ ጽምብል ኣብ 80 ጉጅለታት ወቃዕቲ ከበሮ ዝነጥፉ 556 ሙዚቀኛታት ብምስታፎም ነቲ ኣብ ዝሓለፈ ዓመት ኣብ ከተማ ሪዮ ዲ ጄኔሮ ብዝቐረበ 104 ወቃዕቲ ከበሮ ዝተሳተፍዎ ሙዚቃዊ ምርኢት ተተሓሒዙ ዝጸንሐ ክብረ ወሰን ከም እተሰብረ ማዕከናት ዜና ሩስያ ገሊጸን ኣብቲ ሓያል ጥበብ ዝተራእዮ ምርኢት ሙቃዕ ከበሮ ኣብ ጎደናታት ኣብ ዝተፈላለያ ጉጅለታት ባህሊ ኣብያተ ትምህርቲ ሙዚቃ ወተሃደራውያን ናይ ምርሻ ባንድታትን ካልኦት ጉጅለታት ሙዚቃን ዝመጹ ስነጥበበኛታት ከም ዝተሳተፍዎ ምንጭታት ሓቢረን ነበርቲ ከተማ ሴንት ፒተርስበርግ ንዓመታዊ ጽምብል ምድኳንታ ከተማ ብዝተፈላለየ ሰሓቢ ምርኢታት ብምስንዳው ከም ዝጽምበል ኣብ ናይ ዝሓለፈ ዓመት ጽምብል ድማ ሓራምስ ዝሳተፍዎ ስነጥበባዊ ምርኢት ከም ዝቐረበን ጸብጸባት ይመልከት ነዚ ሰዓት እዚ ዝተዛለወ ሓፈሻዊ ዜናዊ መሰናዶና ተዛዚሙሎ ብሸት ሰዓት 9 ብሰፍሐ ዜናዊ መሰናዶና ይረኸበና ሰላም ምሽት